ኣብ ኩሉ ኩርናዓት ዓለም ኮንኩም ብኣገልግሎት ሓንቲ ሓቂ ወይ ብሓንቲ ሓቂ ሚኒስትሪ ንዝመሓላለፍ መንፈሳዊ መደብ ንምክትታል፣ እቲ ምስ ከደ ዘይምለስ ዋጋኡ ንወርቅን ኣልማዝን ኣሎን ዝበሃል ካልእ ዝኸበረ ማዕድን እውን እንተሎ፣ ዘይትመን ዝኸበረ ግዜኹም ዝሃብኩምን ትህቡን ዘለኹምን ብሩኻትን ፍቑራትን ክቡራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩልኻትኩም ይኹን። ዝኸበርኩም ኣሕዋተይ፣ ከመይ ቀኒኹምለይ ኣለኹም? ከመይ ትኾኑለይ? ኣነ ብምሕረት ኣምላኽ፣ ብጸሎት እቶም ንኣምላኽ ዝፈርሁ ሰባትን ሰላምን ሰናይን ጥዑምን ኣለኹልኩም። ንስኻትኩም ድማ ከምዚ ኣነ ዘለኽዎን ካብዚ ኣነ ዘለኽዎ ንላዕልን ሰላምን ሰናይን ክትህልዉ ናይ ኩሉ እዋን ጸሎተይን ባህገይን እዩ። እቲ ካብታ ዝሓለፈት ቀዳመይቲ መዓልቲ ናይታ ሰሙን ነዛ ቀዳመይቲ መዓልቲ ናይዛ ሰሙን ዘብቅዓና ብሩኽ ኣምላኽ ክብሪ ይኹኖ። እወ፣ ኣብ ዝሓለፈት ቀዳመይቲ መዓልቲ ሰሙን መልእኽቲ ኣየመሓላለፍኩን። ስለ ተረዳእነትኩም ጎይታ የሱስ ኣዕዚዙ ይባርኽኩም። ካልእ መንፈሳዊ መደብ ጸሚዱኒ ስለ ዝነበረ ወይ ተጸሚደ ስለ ዝነበርኩ እዩ። እቲ ባህ ዘብል ብመንፈሳዊ መደባት ተጸማድነት እዩ። እቲ ባህ ዘብል እሱ እዩ እሞ ብእኡ ንኣምላኸይ የመስግኖ። ሎሚ ግና ኣገባጊቡለይ፣ ሎሚ ክንካፈሎ ዘለና ክንካፈል መጺአ ኣለኹ። ብሩኻት፣ ስለቲ ትህቡኒ ዘለኹም ርእይቶ ከየመስገንኩኹም ክሓልፍ ኣይደልን። ንኹሉ ዘዝግብኦ ሃቦ እዩ እሞ ብሓቂ የመስግነኩም። ሞሳኹም እቲ ምልኣተይ እዩ፣ ካባይ እትረኽብዎ እቲ በረኸት እዩ። ብዓቢኡ እቲ ምስጋና ግን በቲ ትህቡኒ ርእይቶታት ኣነ ክብርኽ ከለኹ፣ ክውስኽ ከለኹ፣ ክመልእ ከለኹ፣ ንቕድሚት ክዕየ ንዘለዎ ነገራት ክድረኽ ከለኹ፣ ንሱ እዩ እቲ ሞሳኹም። ብሩኻተይ እሞ ተባረኹለይ። ኣብ ዝሓለፈ እዋን መጀመርያ ፍርሃት ኣምላኽ ንኣምላኽ ምፍላጥ እዩ ኢልና ጀሚርና ኣለና። ስለዚ ንኣምላኽ ክትፈርሕ እንተኾንካ መጀመርያ ንኣምላኽ ክትፈልጦ ኣለካ ድማ ኢልና። ክብሪ ንስሙ ይኹን። ንኣምላኽ ምፍላጥ ደኣ እሞ ንኣምላኽ ዘይፈልጥ ሰብ ኣሎ ድዩ? ንኣምላኽ ምፍላጥ ግዲ እንታይ ማለት እዩ? ኣብ ትብል ኢና ጠጠው ኢልና ነይርና። ድሕሪ እዛ ሓጻር መሰጋገሪ ሙዚቃ ሙሉእ ትሕዝቶ ናይዚ ሎሚ ክንካፈሎ ዘለና ሒዘ ክምለስ እየ። ኣይተርሕቑ። ሕራይ እምበኣር ብሩኻት ኣሕዋተይ፣ ስለ ትዕግስትኹም ጎይታ የሱስ ኣዕዚዙ ይባርኽኩም ክብለኩም እፈቱ። ሕጂ እውን ደጊመ፣ እወ፣ መጀመርያ ፍርሃት ኣምላኽ ንኣምላኽ ምፍላጥ እዩ። ሎጂክ እዩ እዚ ብሩኻት። ኣብኡ ከለኻ ትሓስቦ ዘለካ እዩ። ንኣምላኽ ከይፈለጥካ ንኣምላኽ ክትፈርሖ ኣይትኽእልን ኢኻ። ንኣምላኽ ከይፈለጥካ ንኣምላኽ ክተኽብሮ ኣይትኽእልን ኢኻ። ምኽንያቱ መን ምዃኑ ከይፈለጥካ እንተ ደኣ ክተኽብሮ ፈቲንካ፣ የምክን ንሰብ ዝግብኦ ዓይነት ክብሪ እውን ክትህቦ ትኸውን። ንመልኣኽ ዝግብኦ ክብሪ እውን ትህቦ ትኸውን። ኣብ ክንዲ ንኣምላኽ ዝግብኦ ክብሪ ትህብ። ልክዕ ከም ከምኡ እቲ ንኣምላኽ ምፍራህ እውን ንኣምላኽ ከይፈለጥካ እንተ ደኣ ኮይኑ፣ ንሰብ ከም ትፈርሆ ዝዓይነቱ እውን ክኸውን ይኽእል። ንኣብነት፣ ሰብ ንሰብ ዝፈርሖ እንታይ እዩ እንድሕር ኢልና፣ ሕማቕ ከይገብሮ፣ ከይቀትሎ ወይስ ከየቕትሎ፣ ከይኣስሮ ወይስ ከየእስሮ፣ ኮታ ኣሉታዊ ነገር ኣብ ልዕሊኡ ንኸይመጽእ፣ ንኸይፍጽም እዩ ንሰብ ዝፈርሕ። ሕጂ ንኣምላኽ እንተ ደኣ ከም መንነቱ ዘይፈሊጥናዮ፣ ልክዕ ከም ንሰብ ዝግባእ ዓይነት እውን ክንፈርሆ ንኽእል። እዚ ማለት እቲ ክብሪ ናይ ኣምላኽ ኣውሪድናዮ ኣለና ማለት እዩ። ወይ እውን ከይፈለጥናዮ ንኣምላኽ ንመልኣኽ ዝግባእ ዓይነት እውን ንህቦ ንኸውን። ሕጂ እዚ ምእንቲ ከይከውን ብትኽክል ክንፈልጥ ክንክእል ኣሎና። ኦኬ፣ እዚኣ እንድሕር ርድእቲ ኮይና፣ ሎሚ ንኣምላኽ ምፍላጥ እንታይ ማለት እዩ ኣብ ዝብል ነገር ኢና ሎሚ ድማ ክንመጽእ። ንኣምላኽ ምፍላጥ እንታይ ማለት እዩ? ኣባይ መበገሲ መልእኽተይ ወንጌል ዮሃንስ 8ይ ምዕራፍ ካብ መበል 54 ክሳብ 55 ፍቕዲ ዘሎ ክኸውን እዩ። ወንጌል ዮሃንስ 8ይ ምዕራፍ ካብ መበል 54 ክሳብ መበል 55 ፍቕዲ ዘሎ ድማ ክኸውን እዩ። ኦኬ። ኣብኡ ጎይታና የሱስ ከምዚ ኢልዎም ኣሎ፣ "ዘኽብረኒ ግና ኣሎ፣ ንሱ ኸኣ እቲ ንስኻትኩም ኣምላኽና እትብልዎ ዘለኹም ኣቦይ እዩ። ንስኻትኩም ኣይትፈልጥዎን ኢኹም" ኢልዎም ኣሎ። ኣነ ግና እፈልጦ፣ ቃል እውን እሕሉ እየ። ኣነ ኣይፈልጦን እንተ ዝብል ከማኻትኩም ሓሳዊ ምኾንኩ ነይረ ድማ ኢልዎም። ክብሪ ንኣምላኽ። ጎይታና የሱስ እቲ ንኣምላኽ ዝፈልጥ፣ እቲ ነቦ ዝፈልጥ ብሩኽ ጎይታ፣ ብሩኽ ወዲ ኣምላኽ፣ ንኣይሁድ ንኣምላኽ ኣይትፈልጥዎን ኢኹም ኢሉ ኣፉ መሊኡ ክምስክረሎም ከሎ ኢና ንርኢ። ኣይሁድ ሲ ንኣምላኽ ኣይፈልጥዎን እዮም? ንኣምላኽ ምፍላጥ ማለት ግዲ እንታይ ማለት እዩ? ነቦታቶም ካብ ምድሪ ግብጺ፣ ካብ ቤት ባርነት ዘውፀ፣ ቅድሚ ምውፅኦም፣ ንምውፃኦም ዝኸውን ዓበይቲ ትእምርትን ተኣምራትን ኣብ ማእኸል ግብጺ ምእንታኦም ዝገበረ፣ ብሓያል ቅልጽምን ብዝርግሕቲ ኢድን ነቦታቶም፣ ነቦታት ኣቦታቶም ካብ ምድሪ ግብጺ ዘውፀ፣ ንባሕሪ ከም ንቑጽ ምድሪ ገይሩ ዘሳገረ፣ በቲ ሓደ እኳ ዘይሓልፎን ብህይወት ክነብረሉ ዘይከኣሎን ድቕድቕ ምድረ በዳ ብሰላም ዝመርሖም፣ መዓልቲ ፀሓይ ከየጥቅዖም ብዓንዲ ደበና፣ ለይቲ ጸልማት ከይኮኖም መጓዓዝ ከይስእኑ ብዓንዲ ሓዊ ዝመርሖም፣ ሰባት ክነሶም ናይ መላእኽቲ እንጌራ ክሳብ ዝበልዑ ክሳዕ ክንድዚ ዘኽበሮም፣ ዝወለዶም፣ ዝህዝቦም ደይኮኑን ኣይሁድ ማለት። ኣይሁድ ማለት ምድረ ከነኣን ዝወረሱ፣ ዘይሰርሕዎ ኣባይቲ፣ ዘይሃነጽዎ ኣባይቲ ዝወረሱ፣ ዘይዘርእዎ ግራሁ ዝዓጸዱ፣ ዘይጸመቕዎ ኣውሊዕ እተለኽዩ ወይኒ ዝሰተዩ፣ ብስቡሕ ስርናይ ዘጽገቦም ህዝቢ ዶ ኣይኮኑን? እዞም ህዝቢ እዚኦምሲ ኣይፈልጥዎን እዮም ይብሎም ኣሎ። ኣይትፈልጥዎን ኢኹም ይብሎም ኣሎ። ንስኻትኩም ንኣምላኽ ኣይትፈልጥዎን ኢኹም፣ ኣነ ግና እፈልጦ እየ ይብሎም ኣሎ። ምፍላጥ ግዲ እንታይ እዩ? ንኣምላኽ ምፍላጥ ግዲ እንታይ እዩ? ብጣዕሚ ዝገርም፣ እዞም ህዝቢ ንኣምላኽ እንተዘይፈልጥዎ ከመይ ገይሮም ደኣ ነቲ ሕጋጋት ይገብርዎ ነይሮም? እንተ ጨነቖም ከመይ ገይሮም ዳ ናብኡ ምህለሉ ነይሮም? ናብ ዘይትፈልጦ ዶ ትጠርዕ ኢኻ? ናብ ዘይትፈልጦ ዶ ትጽሊ ኢኻ? ምኽንያቱ እንታይ እዩ? እጠርዑ ነይሮም ድዮም፣ እምህለሉ ነይሮም ድዮም? እሱ እንደ ከምጻልኩም ኣብ መሳፍንቲ ምዕራፍ 2 ካብ ፍቕዲ 10 እንተ ደኣ ነቢብና፣ እቲ እያሱ ዝመርሖ ወለዶ ኩሉ ናብ ኣቦታቱ ተኣከበ፣ እያሱ እውን ናብ ኣቦታቱ ተኣከበ ምስ በለ፣ ድሕሪ እዚ ንኣምላኽን ነቲ ኣምላኽ ንህዝቡ ንእስራኤል ዝገበረሎም ግብርን ዘይፈልጥ ካልእ ወለዶ ተንስአ ይብል ኣሎ። እዚኣ ስምሩላ። እዚኣ ስምሩላ። እንታይ ዓይነት ህዝቢ ተሲኡ? ንኣምላኽን እቲ ኣምላኽ ንቤት እስራኤል ዝገበረሎም ምሕረትን ወይ ዝገበረሎም ግብርን ዘይፈልጥ ወለዶ ተንሲኡ። እዚኣ ሓዝዋ ሕጂ። ሕጂ ንኣምላኽ ኣይፈልጡን እዮም እዞም ወለዶ እዚኦም። እዞም ወለዶ እዚኦም ንኣምላኽ ኣይፈልጡን እዮም። ግናኸ ዝገርም፣ ጸላእቶም እንኸጨንቕዎምን እንኸጥቅዕዎምን ከለዉ ግና ናብ ኣምላኽ እዮም፣ ናብ ኣምላኽ ኣቦታቶም፣ ናብ ኣምላኽ ኣብርሃምን ይስሐቅን ያዕቆብን እዮም ዝምህለሉ ነይሮም። እንተ ዘይፈልጥዎ ድዮም ናብኡ ዝምህለሉ ነይሮም? ከናግፎም ዝኽእል፣ ከድሕኖም ዝኽእል፣ ፍትሒ ከውጻሎም ዝኽእል፣ ንጠቕዓቶም ክጠቕዓሎም ዝኽእል፣ ንኣጨነቕቶም ከጨንቐሎም ዝኽእል ምዃኑ እንተ ዘይፈልጥዎ ድዮም ብሩኻተየ ናብ ኣምላኽ ዝምህለሉ ዝነበሩ? ምኽንያቱ ኣብታ መበገሲት እንታይ ኢሉ ኣሎ? ክትርስዕዋ ዘይብልኩም፣ ንኣምላኽ ነቲ ንሱ ንቤት እስራኤል ዝገበረሎም ግብርን ዘይፈልጥ ወለዶ ኢልዎም ዘሎ። ኣይፈልጥዎን እዮም ምዃኖም እነግረና ኣሎ። ዘይፈልጥ ህዝቢ ግን ናብ ኣምላኽ ምህለል። ናብ ዘይትፈልጦ ኸይድካ ዶ ትዛረብ ትኽእል ኢኻ? ንዘይትፈልጦ ዶ ኸይድካ ከምዝን ከምትን ኮይነ ኣለኹ ኢልካ ነገርካ ተካፍሎ ኢኻ ብሩኻተይ? ከመይ ምዃኑ ዳ እዚ? ኣምላኽ ድማ ዘድሕንዎም መሳፍንቲ የተስኣሎም ድማ ነበረ። እቶም መሳፍንቲ ካብቶም ጥቕዓቶም ከናግፍዎም ከለዉ መሊሶም ድማ ናብ ጣዖት ይምለሱ ነበሩ። መሊሶም ድማ እንተጨነቕዎም ኣምላኽ እቲ ኪዳኑ ዘይርስዕ ድማ ኣይፋልኩምን ህዝበይ ኢኹም ንስኻትኩም ኢሉ፣ ንጣዖት ኣይተምልኹን ኢኹም ኢሉ፣ ብዛዕባ እቲ ንጣዖት ምምላኾም እንተቐጽዖም እሞ ንጸላእቲ ኣሕሊፉ እንተሃቦም፣ እንተኣጨንቕዎም፣ ሽዑ ናብ ኣምላኽ ምህለሉ እሞ ኣምላኽ ድማ ይርሕርሓሎም ነበረ። ኮታ ኣብ ኩሉ ንጥፈታቶም ኣብ መሳፍንቲ ክንነብብ ከለና ኣምላኽ ከም ዝፈልጡ ዓይነት ኮይኖም እዮም ዝመላለሱ። ግናኸ ኣይንረስዕ፣ ንኣምላኽ ግን ኣይፈልጥዎን ከም ዝነበሩ። ሕጂ ብኸመይ ንኣምላኽ ኣይፈልጡን እዮም ተባሂሎም? እንታይ ስለ ዝኾነ ገና ብሰፊሕ እንዳረኣናዮ ክንከይድ ኢና። ፍረ ንኣምላኽ ዝፈልጥ ሰብን ፍረ ንኣምላኽ ዘይፈልጥ ሰብን ኣሎ። ኩሉ ፍረ ኣለዎ ብሩኻተይ። ስለዚ እዚ ኣብ ወንጌል ዮሃንስ ምዕራፍ 8 ጎይታና የሱስ ንስኻትኩም ንኣምላኽ ኣይትፈልጥዎን ኢኹም ኢሉ ዝተዛረበሎም ህዝቢ፣ ካብዚ ኣብ መሳፍንቲ ምዕራፍ 2 ፍቕዲ 10 ዝተንስአ ወለዶ ካብኡ ዝፈረየ ህዝቢ እዩ። እሱ ዝፈረየ እዩ። ስለዚ ንኣምላኽ ዘይፈልጥ ህዝቢ ንኣምላኽ ዘይፈልጥ ወለዶ ከዓ ይፈሪ። ክደግማየ፣ ንኣምላኽ ዘይፈልጥ ህዝቢ ንኣምላኽ ዘይፈልጥ ወለዶ ከዓ ይፈሪ። ምኽንያቱ ኩሉ ትእዛዝ ዘለዎ ከከምቲ ዘለዎ እዩ ክፈሪ ዝኽእል እያ። ስለዚ እቲ ብድሕሪኡ ዝመፀ ወለዶታት ብምሉኡ እንተ ደኣ ርኢናዮ፣ ኣምላኽ እቲ ነብርሃምን ይስሐቅን ያዕቆብን ዝኣተወሎም ኪዳን፣ ነብርሃም ብድሕሬኻ ምስ ዘርእኻ ኪዳነ ክቆም እየ ዝበሎ፣ ንይስሐቅ ብድሕሬኻ ኪዳነ ምስ ዘርእኻ ክቆም እየ ኢሉ ኣብ ያዕቆብ ዘቆሞ፣ ንሱ ደኣ ኣጽንዖ እሞ ስለ ዘጽንዖ ደኣ ነቢያት የተንስኣሎም፣ ናዝራውያን ይቐብኣሎም ነበረ እምበር፣ ንሳቶምሲ ንኣምላኽ ስለ ዝፈልጥዎ ኣይነበረን። ከምኡ ስለ ዝኾነ እዩ እውን ድሕሪ ነዊሕ ብኣፍ ነቢ ኢሳያስ እውን እተባህለ እንተ ደኣ ርኢናዮ፣ እዚ እዩ። ብዕራይ ኣድጊ ንዋናኡ፣ ብዕራይ ንመብልዕ ማል ጎይታኡ ይፈልጥ፣ ህዝበይ ግና ሓንቲ እኳ ኣይፈልጥን እዩ እውን ዝበለ። ግደፉ፣ ኣምላኽሲ ሓንቲ እውን ኣይፈልጥን እዩ ኢሉ ዝበሎ ነዚ እዩ። ኣብ ሆሴዕ ምዕራፍ 4 ክነብብ ከለና፣ ህዝበይ ሰኣን ፍልጠት ይጠፍእ ኣሎ ክብል ከሎ ንርኢ ኢና። ኣብ ምዕራፍ 6 ሆሴዕ ሳልሳይ ፍቕዲ እውን ንኣምላኽ ንፍለጦ፣ ክንፈልጦ ኸዓ ንስዓቦ ክብል ከሎ ድማ ንርኢ ኢና። ንፍለጦ፣ ኣይንፈልጦ ኢና ዘለና እሞ ንፍለጦ ኢሉ ክዕድም ከሎ ድማ ንርኢ ኢና። ስለዚ ካብቲ ኣብ መሳፍንቲ ምዕራፍ 2 ዘሎ ህዝቢ ጀሚርና ክሳብ ሆሴዕ ዝነበረሉ ግዜ፣ ክሳብ ኣብኡ እኳ እንተርኢና፣ ንኣምላኽ ኣይፈልጥን ምንባሩ እቲ ህዝቢ፣ እቶም ነቢያት ብዘመሓላልፎ ዝነበሩ መልእኽቲ ክንግንዘብ ንኽእል ኢና። ስለዚ ካብቲ መጀመርያ እንተ ደኣ ርኢናዮ፣ ካብ መሳፍንቲ ንንዮ እንተ ደኣ ርኢናዮ፣ ስለምንታይ ኣብ መሳፍንቲ ዘመን ዝነበሩ ንኣምላኽ ዘይፈልጡ ኮይኖም፣ ርእሱ ድኻለ ካልእ ኣርእስቲ እዩ። እዚ ክንመሃረሉ ብሕጽር ዝበለ ጥቕስ ኣቢለ ክሓልፍ፣ እቲ ቅድሚኡ ዝነበረ ወለዶ፣ ነቲ ኣብ መሳፍንቲ ዘሎ ወለዶ ዝፈረየ ወለዶ፣ ኣብ ዓወት ምሕፋስ፣ ኣብ ጉያ፣ ነዞም 31 ነገስታት ምስ እያሱ ኾንካ ኣብ ምስዓርን ኣብ ምውራስን ኣብ ጉያ ደኣ እምበር ነይሮም፣ ኣብ ውሽጢ ኣብ ደቆም ኣይነበሩን። እቲ ሙሴ ንደቅኻ መሃሮም ዝበሎ ኣይገበርዎን። ካብኡ ክንመሃር ኣነ ንስኻትኩምን ማለት እዩ። ስለዚ ጉያ ንበይኑ፣ ናይ መድረኽ ሰብ ኮንካ፣ ኣገልጋሊ ኮንካ፣ ካብ ናብ ምውንጫፍ፣ ንሱ ካልኣይ ደረጃ ክስራዕ ግብኦ። መጀመርያ ግና ምስ ደቅኻ ኣብ ገዛ ዘለካ፣ ጽባሕ ተረከብቲ ንሳቶም ስለ ዝኾኑ ከመይ ጌርካ ተገልግሎም፣ እዚ እቲ መሰረታዊ ነገር። እዚኣ ከይተገብረት እንተ ደኣ እቲ ካልእ ትገብሮ ኣለኻ፣ ምንም ተተዓወትካ 50 ሚእታዊ ዓወት ጥራይ እዩ ዝበሃል። ብሩኻተይ፣ እቲ ቀንዲ ዓወት ንደቅኻ መገድኻ ከተትሕዞም ከለኻ እዩ። ኦኬ፣ ከይትጫለደኒ ምእንቲ ናብታ ቀንዲ ነገረይ ክምለስ። ስለዚ እዞም ህዝቢ እዚኦም ሕጂ እቶም ዝወለድዎም ከምኡ ዝበሉ እዮም። በቃ ንኣምላኽ ዘይፈልጡ። ንሳቶም ዝወለድዎም ንኣምላኽ ዘይፈልጡ። ከምኡ እንዳበለ፣ ከምኡ እንዳበለ፣ ከምኡ እንዳበለ፣ ከምኡ እንዳበለ፣ ክርስቶስ ብስጋ ካብኦም ዝተወልደ ወለዶ ንዓታቶም እውን ጎይታ እንታይ ኢልዎም? ንስኻትኩም ንዓይ ትፈልጥዎን ኢኹም፣ ኣነ ግና እፈልጦ እየ ኢልዎም። እዚኣ ሓንቲ ግዜ ጥራይ ኣይኮነን ኢልዋ ብሩኻተይ። ኣብ ወንጌል ዮሃንስ ጥራይ ክልተ ሰለስተ ግዜ እዛ ቃል እዚኣ ተባሂላ ኣላ። ሪኹም? ክልተ ሰለስተ ግዜ ከም ዘይፈልጥዎ መስኪሩሎም እዩ። ኦኬ፣ እሞ ኣይፈልጥዎን እዮም። ካብዚ እንታይ ኢና ንምሃር? ንኣምላኽ ምፍላጥ ማለት፣ ሕጂ ኣይሁድ ኣምላኽ ሰማይን ምድርን ባሕርን ኣብኡ ዘሎ ኩሉ ዝረአን ዘይረአን ፍጥረታት ከም ዝፈጠረ፣ ንኹሉ እቲ ዝፈጠሮ ብህይወት ዘንብሮ ዘለውን ንሱ ከም ዝኾነ፣ እዚ ኣይብልዎ እንድዮም ብኣፎም? ኣይዝምርዎ እንድዮም ከ? ኣየዚምዎ እንድዮም ከ? ይብልዎ እባ ደኣ። ብጣዕሚ ዜማታት ገይሮም ይዝምርዎ እባ ደኣ። ንፍልስጤማውያን ከቢድ ፍርሃት ክሳዕ ዝሕዞም፣ ምድሪ ክሳዕ ዘንደቕድቕ ዝምርዎ፣ ይዕልልዎ እባ ደኣ። ግን ንኣምላኽ ምፍላጥ ማለት ንሱ ኣይኮነን። እምበኣርሲ እቲ እንኽጨንቆም ምምህላሎም እምነቶም ደኣ እምበር ንኣምላኽ ምፍላጦም ኣይኮነን። ሕጂ ኣነ ዝብል ዘለኹ፣ ንኣምላኽ ምፍራሕ መጀመርትኡ ንኣምላኽ ምፍላጥ እዩ እምበር፣ ንኣምላኽ ምፍራሕ መጀመርትኡ ንኣምላኽ ምእማን ኣይኮነን። ንኣምላኽ ምእማን ብሓንቲ ቃል እውን ክትኣምን ትኽእል ኢኻ። እምነት ካብ ምስማዕ ስለ ዝኾነ፣ ምስማዕ በቲ ቃል። ስለዚ እዞም ሰባት እዚኣቶም ንኣምላኽ እዮም ዘይፈልጥዎ እምበር፣ ንኣምላኽ ኣይኮኑን ዘይኣምንዎ ኮይኖም ዘለዉ። እዚ እዩ እቲ ክርድኣና ዘለዎ ማለት እዩ። ሕጂ እዚ ካብ ኮነ፣ ሕጂ ኣብዚ ግዜና እውን ሰማይን ምድርን ባሕርን ኣብኡ ዘሎ ኩሉ ዝረአን ዘይረአን ፍጥረታት ከም ዝፈጠረ ንፈልጥ ኢና ኩላትና። እዚ ስለ ንፈልጥ ግን ንኣምላኽ ፈሊጥናዮ ኣለና ኢልና ክንድምድም ግን ኣይከኣልን እዩ። እምበኣርሲ፣ ንኣምላኽ ምፍላጥ ማለት እንታይ ማለት እዩ ክብል ዘኽእለኒ ዘሎ እዚ እዩ። ንኣምላኽ ምፍላጥ ማለት ንሱ ከምቲ ዝኾኖ ከም መንነቱ፣ ካብቲ መንነቱ ከምቲ ዝኾኖ፣ ካብቲ ዝኾኖ መንነት ተኻፋሊ ብምዃን ዘሎ ንኣምላኽ ምፍላጥ፣ እዚ እዩ እቲ ምፍላጥ። እቲ ቀዳማይ ከም መንነቱ፣ ንስኻ ከም ዝመሰለካ፣ ከም ዝቐረጽካዮ ምፍላጥ ዘይኮነስ፣ ከምቲ ዝኾኖ ጌርካ ምፍላጥ ማለት፣ ካብኡ ናይ ባህሪ ተኻፋላይ ምዃን ማለት እዩ። ሲስተምካ፣ ቅድኻ ብምሉኡ ብእስነቱ ክምላእ ከሎ ማለት እዩ። ኣብዚ ዘሎ እቲ ንኣምላኽ ምፍላጥ ማለት። ሕጂ ክነግረኩም፣ ገለ ኣብነት ገይረ ከረድኣኩም እየ ነዚ። ኣዳምን ሄዋንን ብሓደ ኣብ ገነት ዶ ይነብሩ ይነበሩን እዮም? ካብታ ሄዋን ካብ መሰንገለ ኣዳም ዝተሰርሓትላ እዋን ጀሚሩ፣ ካብታ ኣምላኽ ንሄዋን ናብ ኣዳም ዘምጽኣ ግዜ ጀሚሩ ብሓደ ነይሮም እዮም ኣብ ገነት። ኦኬ። ኣብ ገነት ብሓደ ነይሮም። ግናኸ ኣብ ዘፍጥረት ምዕራፍ 4 ሕጂ ክንነብብ ከለና ሓንቲ ነገር ንረክብ። ሸው ኣዳም ንሰበይቱ ሄዋን ፈለጣ ዝብል ቃል ንረክብ። ሪኹም? ንሰበይቱ ሄዋን እንታይ ገበራ? ፈለጣ። እዛ ፈለጣ ትብል ብርዱእ ትግርኛ ከም ሰበይቱ መጠን ምስኣ ስጋዊ ርክብ ፈጸመ ማለት እዩ። እዛ ስጋዊ ርክብ ምስኣ ምፍጻሚ ግን ፈለጣ ዝብል መግለጺ ተዋሂብዋ ዘሎ። ገለ ካብዚኣ ምፍላጥ ማለት፣ ገለ ካብዚኣ ክትርዳእኩም ኣይትኽእልን ብሩኻተየ። ኣብ ገነት ክነብሩ ከለዉ ሄዋን ወይ ነዋሕ ወይ ሓጻር ወይ ረጓድ ወይ ቀጣን ወይ ቀያሕ ወይ ጸላም ኢሉ ክፈልጣ ክእል እዩ። እዚ ምፍላጥ እዚ ግን ኣይኮነን እቲ ምፍላጥ ዝበሃል እዩ ዝምህረና ዘሎ መጽሓፍ ቅዱስና። ፈለጣ በቃ። ኣብኡ እዩ ዘሎ እቲ ፖይንት። ሕጂ ክፈልጣ ከሎ በቲ ቀጥታ ንሪኦ ነገር እንታይ እዩ ኮይኑ ክፈልጣ ከሎ፣ ስጋ እዮም ክልቲኦም እሞ ስጋዊ ርክብ ፈጺሞም ማለት እዩ። ኣምላኽ መንፈስ እዩ እሞ ክትፈልጦ ከለኻ፣ ምስቲ መንፈስ ሓደ ዝገብረካ ካብኡ እትካፈሎ ነገር ክህሉ ከሎ እዩ። ኣዳም ንሄዋን ክፈልጣ ከሎ፣ ምስኣ ስጋዊ ርክብ ክፍጽም ከሎ፣ ዘርኢ ኣዳም እዩ ናብ ሄዋን ዝመጽእ። ልክዕ ከም ከምኡ፣ ናይ ኣምላኻዊ DNA ክህልወካ ክኽእል ከሎ እዩ እቲ ንኣምላኽ ምፍላጥ ዝመጽእ። ክርስቶስ ኣነ ንኣምላኽ እፈልጦ እየ፣ ንስኻትኩም ኣይትፈልጥዎን ኢኹም ክብል እንከሎ፣ ንሱ ካብ ኣምላኽ ስለ ዝኾነ እዩ። ከምቲ ንሱ ነቦ ዝፈልጦ ገይሩ፣ ዋላ ሓደ ነቦ ዝፈልጦ የለን። ምኽንያቱ ንሱ ካብ ኣቦ እዩ። ክርድኣና ዘለዎ ሓቂ እዚ እዩ። ስለዚ እቲ ንኣምላኽ ምፍላጥ ንብሎ፣ ከምቲ ኣዳም ንሄዋን ከይፈለጣ ከሎ፣ ቀያሕ ወይ ጸላም፣ ረጓድ ወይ ቀጣን፣ ነዋሕ ወይ ሓጻር ክብላ ዝኽእል፣ ከምኡ ዝዓይነቱ እዩ እቲ ናይ መብዛሕትኡ ሰብ ንኣምላኽ ምፍላጥ ማለት። እዚ ኸኣ ብትኽክል ንኣምላኽ ምፍራሕ ኣየምጻልካን እዩ። ንኣምላኽ ከምቲ ዝግብኦ ጌርካ ንምፍራሕ ኣየምጻካን እዩ። ስለዚ ኸኣ ኢና ብዙሕ ግዜ ንኣምላኽ ክንፈርሕ ከለና፣ እቲ ንኣምላኽ ምፍራህና ሓጢኣት ዘይምግባርና ኢልና እነምጾ። ንኣምላኽ ከም ትፈርሕ ብምንታይ ትፈልጦ? ሓጢኣት ኣይገብርን እየ። እዚ ግን መለክዒ ኣይኮነን። ከምቲ ቀዲመ ዝበልኮ እዩ። ሓጢኣት ዘይገብር እንተሎ፣ ዓስቢ ሓጢኣት ፈሪሑ እዩ ሓጢኣት ዘይገብር እምበር፣ ንኣምላኽ ፈሪሑ ኣይኮነን። ምኽንያቱ ክርስቶስ እውን እኮ ንኣምላኽ ምፍርሁ ተሰሚዑ እዩ። እዚ ማለት ንኣምላኽ ፈሪሑ እዩ ማለት እዩ። ዕብራውያን ምዕራፍ 5 ፍቕዲ 7 ክትነብዎ ትኽእሉ ኢኹም። ሕጂ ናይ ክርስቶስ ንኣምላኽ ምፍራህ ብትኽክል እዩ። ስለምንታይ? ንኣምላኽ ፈልጦ ስለ ዝኾነ። እሞ ክርስቶስ ዝፈርሐ፣ ንኣምላኽ ዝፈርሕ ዝኾነ፣ ሓጢኣት ከይገብር እሞ ብኸመይ ትፈልጥ ክርስቶስ ንኣምላኽ ከም ዝፈርሆ? ሓጢኣት ስለ ዘይገብር? ሓጢኣት እሞ ኣይገብርን እዩ። ሓጢኣት ኣይገብርን እዩ። ሓጢኣት ኣብኡ ኣይመልኽን እዩ። ክብሪ ንኣምላኽ። ስለዚ ግና ንኣምላኽ እፈርሕ ምዃኑ፣ ስለ ሓጢኣት ከይገብር እሞ ኣምላኽ ዓስቢ ሓጢኣት ከይህቦ ደይኮነ፣ ብኸምኡ ደይኮነ ድፈርሕ ዘሎ፣ ድፈርሆ ንኣምላኽ ከም መንነቱ እዩ ድፈርሆ። ይግባእ ስለ ዝኾነ። ትትኽክል። ስለዚ ብትኽክል ንኣምላኽ ምፍራህ ዘምጻልና ንኣምላኽ ምፍላጥ፣ ንኣምላኽ ምፍላጥ ማለት ከኣ ናቱ DNA ተኻፈልቲ ብምዃን፣ ናቱ ዘርኢ ተኻፈልቲ ብምዃን፣ ናቱ ባህሪ ተኻፈልቲ ብምዃን፣ ካብ እስነቱ ወሲድና፣ ካብ እስነቱ ተኻፊልና ክንርከብ ከለና፣ እቲ ዝተኻፈልናዮ መንነት ነቲ እስነቱ የዕሙቐና ስለ ዝኾነ፣ ሽዑ ኢና ብትኽክል ክንፈልጦ ንኽእል። ሽዑ ኸኣ እዩ እቲ ንኣምላኽ ምፍራህ ክመጽእ ዝኽእል። እስከ እዚ ዝብሎ ዘለኹ ኣጸቢቑ ምእንቲ ክርድኣና፣ ሕጂ እውን ካልእ ኣብነት ክህበኩም እየ። ንተጠቀምቲ ቀመር ዝያዳ እዚ ዝብሎ ዘለኹ ብሩህ እዩ። እዚ ሕጂ ዝብሎ ማለት እዩ። ምዃኑ ሎሚ ቀመር ዘይጥቀም መን ኣሎ? ቀመር ዝብሎ ዘለኹ ኣነ ንኮምፒውተር ማለት ምዃኑ ተገንዘብዎ ኢኹም። ኩሉ ትግርኛዊ ሽም ክህልዎ ይግባእ ስለ ዝኾነ፣ ስለዚ ኮምፒውተር ኣብ ትግርኛ ክትመጽእ ከላ ቀመር እያ ትበሃል። ጉዳይ ምቕማር ስለ ዝኾነ እቲ ስራሕ ማለት እዩ። እሞ ሓደ ሶፍትዌር፣ ንኣብነት ዋላ ደሓን ግእዝ ሶፍትዌር ነምጽእ እሞ፣ ግእዝ ሶፍትዌር ኣብታ ኮምፒውተር ከይተጻዕነ ከሎ፣ ብግእዝ ሶፍትዌር ዝተሰርሐ ፋይል፣ ዝተጻሕፈ ጽሑፍ ኣምጺኻ ነታ ኮምፒውተር እንተሃብካያ፣ ተነባብነት ትህቦ ድያ? ይንበብ ድዩ? ትፈልጦ ድያ? ኣይትፈልጦን እያ። ስለዚ ወይ ከም ናይ ቻይና ፊደል ወይ ናይ ከምዚ ኣርባዕተ ኣንጎሎ ዝዓይነቱ ጌራ እያ ትበካ። ኣይትፈልጦን እያ። እቲ ፋይል እውን ብኣ ኣይፍለጥን እዩ። ስለዚ እቲ ዓቢ ነገር እንታይ እዩ? እቲ ሶፍትዌር ክጸዓን ክኽእል ኣለዎ። ስለዚ ኣምላኻውነት፣ ያህወነት ከይተጻዕኖ ንሰብ ኣምላኻዊ ነገር ክፈልጥ ኣይክእልን እዩ። ኣብኡ ተፈላጥነት ክህልዎ ኣይክእልን እዩ። ወይስ ሓደ ሶፍትዌር ከም ፋይል ኣብታ ቀመር እንተ ደኣ ኣቐመጥካዮ፣ ግናኸ ኣብታ ቀመር እንተ ዘይጸዓንካዮ ዶ ኣብቲ ሲስተም ኣሎ እዩ? ሓደ ሶፍትዌር ኣብቲ ቀመር ከም ፋይል ኣብ ዶክመንት ክኸውን ይኽእል፣ ከም ፋይል እንተቐመጥካዮ፣ ኣብቲ ሲስተም ኣሎ ድዩ? የለን። ከይተጻዕነ ከሎ ኣብ ዶክመንት ተሰኒዱ ስለ ዘሎ ከም ፋይል ጥራይ ደኣ እምበር ከም ሶፍትዌር ኣይኮነን። ክትከፍቶ ከለኻ ከም ፋይል እዩ ዝኽፈት። ነታ ኢንስቶል ትብል ክሊክ እንተ ደይ ጌርካያ ከም ፋይል እዩ ዘሎ። ከም ፋይል ክሳብ ዘሎ ኸኣ ኣንኢንስቶል ክትገብሮ ኣይከድልየካን እዩ። ክትድምስሶ ምስ ዘድልየካ ደሊት ትብል ጥራይ ኢኻ ክትጥውቕ ትኽእል። ስለዚ እንታይ ይብል ኣለኹ መስለኩም? ገለገሌና እቲ መንነት ኣምላኽ ኣብ ህይወትና ሰኒድናዮ እምበር ኣብ ህይወትና ኣዋሂድናዮ ስለ ዘየሎና ንኣምላኽ ምፍላጥ ኣይኮነልናን ኣሎ። ስለዚ ንኣምላኽ ምፍላጥ ናቱ ነገር ኣብ ኣእምሮና ምስናድ ዘይኮነ፣ ምስናድ እንተኾይኑ ምርሳዕ እውን ኩሉ እዩ። ምስናድ እንተኾይኑ እንተሎ ምርሳዕ ድማ ኩሉ እዩ። ከምቲ ምስናድ እንተሎ ደሊት ምግባር ኣብ ኮምፒውተር ዘሎ፣ ኣብ ኣእምሮኻ ትሽምድዶ ነገር እንተ ደኣ ኮይኑ ምርሳዕ ድማ ክህሉ ይኽእል እዩ። ብዙሕ ግዜ፣ ብግዜ ኮሚኒስት፣ ንክርስትያናት ዓለም ክተጥቅዖም ከላ እንታይ እያ ትገብሮም እንድሕር ኢልኩምኒ፣ ሕጽበተ ኣእምሮ ጥራይ ተምጽኣሎም እኳ። ሒዞም ኣስርዎም፣ ኣብ ዝኣስርዎም ቦታ ዘስምዕዎም፣ ዘርእይዎም ብቐጻሊ ይህሉ። እንታይ ንምዃን? ሕጽበተ ኣእምሮ ንምምጻእ፣ ብሬን ዋሽ ማለት እዩ፣ ንምምጻእ። እንታይ ተረዲእዎም ዘሎ ተኢልና፣ በቃ ሒዞሞ ዘለዉ ጉዳይ ጥራይ እዩ። ሸምዲዶሞ ዘለዉ ጉዳይ እዩ፣ ክነረስዖም ክንክእል ኣለና ዝብል እዩ። ስለዚ ብዛዕባ ኣምላኽ ዝሸምደድካዮ ነገር ክሳብ ዝኾነ፣ ዝሸምደድካዮ ነገር ክሳብ ዘሎ እዩ እቲ ፍርሃትካ ዘሎ። እዚ ዓይነት ፍርሃትካ ኣይኮነን ዝድለ ዘሎ። ኣምላኽ ዝተዋሃደካ ሰብ ክትከውን ኣለካ። ኣብቲ ናትካ ሲስተም መንነቱ ዝኣተወ ክኸውን፣ ናቱ መንነት ኣብቲ ናትካ ሲስተም፣ ኣብቲ ሰብኣዊ ሲስተም ኣብኡ ዝኣተወ ክኸውን ኣለዎ። ኣብኡ ዝኣተወ ምስ ዝኸውን ብብሬን ዋሽ ወይ ብሕጽበት ኣእምሮ ኣይከይድን እዩ፣ ኣይከይድን እዩ። ሓንቲ ነገር ኣላ ክትርድኣና ዘለዋ ብሩኻተይ። ንሳ ኸ እንታይ እያ? እቲ ቃል ምስቶም ሰማዕቱ ብእምነት ስለ ዘይሓበረ ትብል ቃል ኣላ። እቶም ሰማዕቱ ብእምነት ስለ ዘይሓበሮም እያ ትብል ደላ እምበር፣ እቶም ሰማዕቲ እቲ ቃል ስለ ዘይሸምደድዎ ነቲ ቃል ኣይኮነትን ትብል ደላ። ሕራይ? ስለዚ፣ ብዙሕ ግዜ እንተሸምደድናዮ ምስ ህይወትና ዘሕበርናዮ መሲሉና ንመላለስ ኢና። ሕጂ ከም ከመይ እቲ ንኣምላኽ ዘይምብዳልና ንባዕሉ ዘይንብድል እንተ ደኣ ኮይንና ማለት እዩ። እሱ፣ ኣቦና ዳዊት እንታይ ኢሉ? "ንዓኻ ምእንቲ ከይብድልሲ ንቓላትካ ኣብ ልበይ ዓቖርክዎ" ኢሉ። ምዕቋር፣ ዓቑርዎ ኣሎ። ሕጂ ኣቦና ዳዊት ዘይብድል ኮይኑ ኣይኮነን ዘይብድል ዝኸውን ዘሎ፣ እቲ ዓቑሪ ቃል ስለ ዘሎ ንዕኡ ዝክር የብሎ እሞ፣ "ኦ፣ ኖ፣ ከምዚ ይግበርኒ እዩ" ይብል ማለት እዩ። ነቲ ቃል እናዘከረ እዩ ዘይብድል። ሶ፣ ብቃል ዝተታሕዘ፣ ብፊደል ዝተታሕዘ ህይወት እዩ ዘለዎ ማለት እዩ። ከምኡ ስለ ዝኾነ ኸዓ እዩ ካብ ዕለታት ሓደ ግዜ ግን ክወድቕ ከሎ ዝረኣናዮ ማለት እዩ። ስለዚ እንታይ እዩ? ስለ ዝዓቆርካዮ እንተ ደኣ ኮይኑ፣ እቲ ዝተዓቆረ ምስ ዝውሰድከ? እቲ ዝተዓቆረ ጸላኢ ብዝተፈላለየ መገዲ እንተሰረቐካኸ? ሕጂ ግን እንታይ እዩ ተደልዩ ዘሎ እንድሕር ኢልና፣ ነቲ ቃል ምስ ህይወትካ ምሕባር፣ ምሕባር ድሕር መጺኡ ምፍልላይ የለን ማለት እዩ። ዝሓበረካ ነገር ክትፈላልዮ ኣይትኽእልን ኢኻ። ክትፈላልዮ ዘይትኽእል። እስኻነትካ እስነቱ ኮይኑ ማለት እዩ። እስነቱ እስኻነትካ ኮይኑ ማለት እዩ። በቃ። እዚ እዩ እቲ ዝድለ። ስለዚ፣ እዞም ካብ መሳፍንቲ ጀሚርና እንሪኦም፣ ናብ ኣምላኽ ዝምህለሉ፣ ኣምላኽ ከኣ ዝሰምዖም ዝነበረ፣ ሕጂ እቲ ናብ ኣምላኽ ዝምህለሉ ምንባሮም ንኣምላኽ ስለ ዝፈለጥዎ ደይኮነሲ፣ እቲ እሱ ዝገበሮ፣ እቲ እሱ እዩ ዝበሃል ኩሉ ተሰኒዱ ኣብቲ ኣእምሮኦም ስለ ዝነበረ ጥራይ እዩ። ስለዚ ሪኢኹም፣ ነገረ ምስናድ ስለ ዝኾነ፣ እተሰነደ ክጠፍእ እንከሎ፣ ናበይ ኸዱ? ናብ ጣዖት ምምላኽ ኸዱ። ሕራይ። ድሕሪኡ ሓደ መስፍን ከኣ መጽእ። እንታይ ይገብር? እንደገና ናብ ኣምላኽ ገጹ ይመልሶም። እሱ እውን እቲ ዝምህሮም፣ እቲ ዝብሎም ኣብ ኣእምሮኦም እስነድ ጥራይ ደሎ እምበር፣ ይልወጥሉ፣ የሕብርዎ ምስ ህይወቶም ስለ ዘየለዉ ንኣምላኽ ምፍላጥ ኣይኮነሎምን። ስለዚ እቲ መስፍን ክኸይድ ከሎ ኸኣ መሊሶም ይኸዱ። ሕጂ እውን ተሰኒዱ ዝነበረ ጠፊኡ። በቃ እዚ እኮ። ስለዚ እዚ ድማ ኣብ ዘመንና እውን ብሓቂ፣ ሓቂ ክብል እንተ ደኣ ኮይነ፣ እቶም ዝበዛሕና ብሓቂ ክርስትያናት ኢና ንብል ዘለና፣ ስናደ ናይቲ ቃል ኣብቲ ኣእምሮና ደኣ ክርስትያናት ዘብለና ዘሎ ንብል ዘለና እምበር፣ እቲ ቃል ብትኽክል ምስ ህይወትና ሓቢሩ ስለ ዝለወጠና ኣይኮነን። ምኽንያቱ ሓቢሩ ዝለወጠና እንተዝኸውን፣ እንታይ ክንገብር ኢና? ክርስቶ ከምዚ ዝበለ ክርስትያን ናብ ዓለም ባክ ገይሩ፣ እንታይ ክገብር ባክ ገብር? ምስ ህይወትካ ዝሓበረ ነገር እኮ ሓቢሩካ እዩ። ካላስ ኣትዩካ እኮ እዩ። ሓንሳብ ኢኻ እኮ እታ ምርጫ ትወስኻ። ፍቓደኛ ኮንካ ህይወትካ ምስ ሃብካ፣ ድሕሪኡ እቲ ቃል ብትኽክል ምስ ህይወትካ እንዳሓበረ እንተ ደኣ ከይዱ፣ እናለወጠካ ስለ ዝኸይድ፣ ናበይ ኢኻ ክትምለስ? ትምለስ? ካብ ህይወት ዶ ሞት ብርትዕ እዩ ክትምለስ? ህይወት እኮ ብርትዕ ካብ ሞት። ህይወት እኮ እዩ ንሞት ስዒሩ ተሲኡ ዘሎ ብሩኻተይ። ክርስቶስ ካብ ሙታት ምትስኡ እኳ ህይወት ንሞት ከም ዝሕይሎ እዩ ዘርእየካ። ብርሃን ኣብ ጸልማት ምስ በርሀ፣ መሊሱ ዶ ጸልማት እንደገና ስፍራ ክህልዎ ክእል እዩ? ከምኡ ኢና ንብል ዘለና እኳ ሕጂ። ስለዚ ኣብዚ ነገር እዚ መጺና ኢና ሕጂ ንኣምላኽ ምፍላጥ ናብ ዝብል ነገር ብትኽክል ንምጻእ። ንኣምላኽ ምፍላጥ ናብ ዝብል ብትኽክል ንምጻእ። ኣነ ብዙሕ ግዜ ኣብዚ ማሕበራዊ መራኸቢታት ክርኢ ከለኹ፣ ጎይታ ክመጽእ ቀሪቡ እዩ፣ ምንጣቅ ቀሪቡ እዩ፣ ከምዚ ቀሪቡ እዩ፣ ንዳሎ ናብ ከምኡ። እሱ ኣይኮነን ዘድልየና ብሩኻት። ብትኽክል ንኣምላኽ ንፈልጥ፣ ብትኽክል ንኣምላኽ ንፈርሕ ኮይና እንተ ደኣ ተረኺብና፣ እቲ ምድላው ተዛዚሙ ኣሎ ማለት እዩ። ጽባሕ ክመጽእ እዩ ጎይታ ኢልካ ሎሚ ሃበስ ቀደስ ኢልካ ትብሎ፣ እሱ ዓይነት ከምዚ ስምዒታዊ ምድላው ኣይኮነን ዘድልየና ንዓና። መንፈሳዊ ምድላው ብትኽክል ዘድልየና። መንፈሳዊ ምድላው ከኣ ብትኽክል ንኣምላኽ ፈሊጠዮ ኣለኹ ድየ ዝብል ሕቶ እዩ መጀመርያ ክምልስ ዘለዎ። እዚ ኢልና ምስ በልና፣ ሽዑ ብትኽክል ንኣምላኽ ንፈርሖ ምህላውናን ዘይምህላውናን ናብ ምፍላጥ ክንመጽእ ንኽእል። እቲ ምፍላጥና እዩ ዝውስኖ። ከም ዝበልክዎ፣ ከይፈለጥካ ክትፈርሕ ስለ ዘይትኽእል። ከመይ ኢኻ ትፈልጦ ዘለኻ? ምስ ህይወትካ ብምሕባር ደረጃ ዶ ወይስ ከም ፋይል ኣብ ኮምፒውተር ብምስናድ ሴቭ? እቲ ያህወ ዝስሙ ኣምላኽ ሴቭ ዲኻ ጌርካዮ ዘለኻ ወይስ ኣብ ህይወትካ ኢንስቶል ጌርካዮ? እዚ እቲ ዝድለ ሕጂ። ከም ኣዳም ምስ ሄዋን ኣብ ገነት ክመላለሱ ከለዉ፣ ቀያሕ ወይ ጸላም፣ ነዋሕ ወይ ሓጻር፣ ረጓድ ወይ ቀጣን ኢሉ ዝፈልጣ ዝዓይነቱ፣ ከምኡ ዲና ምስ ኣምላኽ ኣብ ቤት ኣምላኽ ንመላለስ ዘለና? ከምዚ እዩ፣ ከምዚ ኢልና ምፍላጥ ዲና ንፈልጦ ዘለና ወይስ ኣብ ህይወትና ኢና ኣቋጺርናዮ፣ እቲናዮ ኢና? እዚ እዩ እቲ ክንርድኦ ዘለና። ኣምላኽ መን እዩ ምስ ተባሃልና ብኣፍና እዝን እዝን እንብሎ ድዩ? ኣምላኽ መን እዩ ምስ ተባሃልና ኣብ ህይወትና እዚ እዩ ኢልና እንረኽቦ። እዚ እዩ እቲ ወሳኒ። እዚ እዩ እቲ ወሳኒ ብሩኻተይ። ስለዚ ንኣምላኽ ምፍላጥ ማለት መንነቱ ኣብ ህይወትካ ክወሃሃድ ምኽኣል፣ ብህይወትካ ክትፈልጦ ምኽኣል፣ ብምንባብ ደረጃ፣ ብቴዎሎጂ ተማሃርነት ደረጃ ገለ ዘይኮነ፣ ብህይወትካ ክትፈልጦ ምኽኣል ማለት እዩ። ገና ብዛዕባ እዚ፣ ብዛዕባ ንኣምላኽ ምፍላጥ ዝብል ኣብ ዝቕጽል እዋን እውን፣ ጎይታ እንተፈቐዶ ኣብታ ትመጽእ ቀዳመይቲ መዓልቲ እውን ክንሪኦ ኢና። ንሎሚ ኣብዚ ኣኽለኒ። ግዜኹም ሂብኩም ስለ ዝሰማዕኩምኒ ብሓቂ፣ ጎይታ ኣዕዚዙን ኣብዚሑን ይባርኽኩም። ትሰምዑ ኣለኹም እሞ ክትስምዑ ድማ ኢኹም። ዝሰምዕ ይስማዕ እዩ። ዝሰምዕ ከይዱ ንኣምላኽ "ዋ ኣምላኽ" ክብል ከሎ ኸዓ ኣምላኽ ድማ ሰምዖ እዩ። ስለዚ፣ ብኣይ፣ ኣነ ክመሃር ከለኹ ካብ ኣቦይ ኩሉ መጀመርታ ኣለዎ። መጀመርታ ጸሎት እንታይ እያ ኢልኩም ተሓቲትኩምኒ፣ ንስኻ ትሰምዕ ምዃን እያ። 50 ሚእታዊ ናይ ጸሎት ኣብዚ ኣላ። ትሰምዕ ተኾንካ ንስኻ ድማ ክትስማዕ ኢኻ። ዘይትሰምዕ እንተኾንካ ግን ኬድካ ተንበርኪኽካ እንተበልካ፣ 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 ኣይስማዕን ኢኻ። እዚ እዩ እቲ ኣጸቢቕና ክንግንዘቦ ዘለና። ስለዚ ስለ ዝሰማዕኩም ንጎይታ ባረኽኩም። እቲ 50 ሚእታዊ ጸሎት ጌርኩም ኣለኹም ማለት ሕጂ። እታ መጀመርታ ጸሎት ሒዝኩም ኣለኹም ክትሰምዑ ብምኽኣልኩም። ተባረኹለይ። ልዋም ቅንያት ንኹላትና። ሻሎም።